ዕለት 14 ሰነ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለት 14 ሰነ በዛ ዕለት እዚኣ ቅዱሳን ሰማዕታት አባ አክራ ምስ ሓዉ ፊልጶስ ካብ ሃገር ደምንሑር ከባቢ ቡፂር ደቡብ ግብፂ ምዕራብ ባሕሪ ምስሪ ሰማዕትነት ተቐበሉ። እዚ አባ አክራ ምስ ሓዉ ፊልጶስ አጸቢቑ ሃብታም ነበረ። ምስ ክልተ ካህናት ምእንቲ ስም ክርስቶስ ደሞም ክኽዕዉ ተሰማምዑ። ነቲ ሓደ ስሙ ዮሃንስ ነቲ ካልኣይ ከዓ ኣብ ጥልማ ይበሃል። ኣብ ሃገረ ቀርጤስ በጽሑ ኣብ ቅድሚ ገዛኢ ከዓ ብጎይታና ኢየሱስ ክርስቶስ ተኣመኑ። ንሱ ከዓ ብበላሕቲ ነገር ክወግእዎም ኣዘዘ። እቲ በላሕቲ ነገር ከዓ ፈጺሙ ኣይተንከፎምን። ካብኡ ናብ ዝነድድ እቶን ሓዊ ክድርብይዎም ኣዘዘ። ደርበይዎም እሞ መልአኽ እግዚኣብሔር ከዓ ድሓኖም። መሊሱ ኣብ ጭራ ኣፍራስ ኣሲሮም ካብ ሃገር ቀርጤስ ክሳብ ሃገር ደምንሑር ክጓትትዎም ኣዘዘ። ከምኡ ድማ ገበርዎም። እንተኾነ ካብ ጥፍኣት ዋላ ሓንቲ ኣይበጽሖምን። ብምስቃዮም ምስ ደኸመ ኣራእሶም ብሰይፊ ክቆርጽዎም ኣዘዘ። ተሰይፎም ከዓ ኣክሊል ሰማዕትነት ናይ መንግሥተ ሰማያት ተቐበሉ። ካብ ሃገረ ጻ ምእመናን ሰባት መጺኦም ስጋ ቅዱስ አክራ ወሰድዎ። ቤተ ክርስቲያን ሃነጹሉ እሞ ስጋኡ ኣብኡ ንበርዎ። ካብኡ ከዓ ብዙሓት ተኣምራትን መንክራትን ተራእዩ። ከምኡ ድማ ነቶም ሰለስተ ቅዱሳን ፊልጶስ ኣብ ጥልማ ዮሃንስ ሰብ ሃገረ ደምንሑር ወሲዶም ገነዝዎም። ጽብቕቲ ቤተ ክርስቲያን ሃነጹሎም። ኣብኣ ድማ ኣንበርዎም። ካብኣቶም ከዓ ብዙሕ ተኣምርን መንክርን ኮነ። በረኸቶም ምሳና ይኹን ንዘለዓለም ዓለም አሜን። ሰላም ለአብ ጥልማ ወፊልጶስ አብያጽ ዮሐንስ ወአክራ እምደቡበ ግብፅ አመቆሙ ለስምዕ በአውደ ገዛኢ ስሁፅ እግዚአብሔር ባልሆሙ እምነዘይ ሰርር ሐጽ ወአድሃኖሙ እምእሳት ብቁፅ። ሰላም ነአብ ጥልማ ምስ ፊልጶስ አብያጽ ዮሐንስን አክራን ካብ ደቡበ ግብፅ ንሰማዕትነት ምስ ቆሙ ኣብ ቅድሚ ገዛኢ ጨካን ስሁፅ እግዚአብሔር ከወሎም ካብ ዝውርወር ኩናት ሃጽ አድሓኖም ድማ ካብ ርሱን ረመጽ።